ክሳዳ፣ ሱግ መሬት መሬት ቆንጆ ካይዳ፣ ተጻዋሪት ሽግር ዘይኸዳ። ሓብሩኒ፣ ሓብሩኒ እንዶ ኣበያ ኸይዳ። ምልምለይ ሕብሩ ከደራይ፣ ድርብ ሓሞት ጎልጎል ዓራዳይ፣ ጎነይ ነይሩ ውዕል ወምሳይ፣ ኣበበለይ፣ ኣበበለይ እቲ ብጻይ። የማይ ቀይሕ ሓወይ ዕሸለ፣ ኣብ ዓውደ ኲናት ኮይኑ ዝደበለ። የማይ ቀይሕ ሓወይ ዕሸለ፣ ኣብ ዓውደ ኲናት ኮይኑ ዝደበለ። ካብታ ብራሻ ብተኻፈለ፣ ቃል ዘእተወኒ ብክፈላለ። ደብዳብ ቁናኖ ታደናኒቶ፣ ቅድሚ ኩልና ሃጃሚት ፎቶ። ደብዳብ ቁናኖ ታደናኒቶ፣ ቅድሚ ኩልና ሃጃሚት ፎቶ። ለጋሲት ምኽሪ ወትሩ ትፍቶ፣ ኣይረኸብክዋን ደሓን ትእቶ። 20 ሰነ ኣብ ታሪኽ ህዝቢ ኤርትራ ኣዝያ ረዛን ዕለት እያ። እዛ ዕለት እዚኣ እቶም ከም ሽምዓ መኺኾም ህይወቶም ከፊሎም ንዓና ብርሃን ዝሃቡና ሰማእታትና ብኣምሳሎም ሽምዓ ብምውላዕ እነብዕላ ኣዝያ ክብርቲ ዕለት እያ። ስለ ዝኾነ ድማ ኩሉ ህዝቢ ኤርትራ ኣብ ዝሃለወ ሃልዩ ሽምዓ ብምውላዕ ነዛ ክብርቲ ዕለት ዘብዕላ። 20 من يونيو يوم مجيد وذو قيمة في تاريخ الشعب الإريتري، ونقوم في هذا اليوم باحتفال هذا اليوم بتوليع الشموع لتذكر الشهداء، ويقوم كل إريتري في كل مكان بتوليع الشموع لتذكر شهدائهم الذين ضحوا أنفسهم لأجلهم. ንሕና ድማ ቻነልኩም ቻነል ኤሪ ኢምፓየር ንኩላትኩም ተዓዘብትና ሰላምታ እንዳቕረብና፣ እምበኣርከስ ብምኽንያት 20 ሰነ ዝካየድ ዘሎ ኣብ ጎደና ሓርነት ናይ ሽምዓ ሰልፍን ዝተፈላለየ ኣብ ጎደናታት ዝካየድ ናይ ዝኽሪ መደባትን ዘወር እንዳበልና ናባኹም ከነብሎ ስለ ዝኾንና ክሳብ መወዳእታ መደብና ምሳና ጽንሑ። قناتنا قناة إمبايرز تبلغ تحياتها إليكم وتنقل إليكم الأجواء في مختلف شوارع أسمرة الذي يقام بمناسبة هذا اليوم الذي هو يوم الشهداء، ونقوم في هذا اليوم بتوليع الشموع لتذكر شهدائنا بالتأكيد، ونتمنى أن تنضموا إلينا. ምሳኹም ነምሲ ዮካቤድ የማነን ሪማ ጀማልን ኢና። ክሳብ መወዳእታ መደብና ተኻፈልቲ ክትኮኑ ብኽብሪ እንዳዓደምኩ፣ ሸር፣ ላይክ፣ ኮመንት ኤንድ ሳብስክራይብ ብምግባር ድማ ነዛ ሓዳስ ቻነል ናይ ኤሪ ኢምፓየር ተኻፈልቲ ወይ ተኸታተልቲ ናይ መደብና ክትኮኑ ብኽብሪ ይዕድመኩም። ስለዚ ከምዚ ንሪኦ ዘለና ኦረዲ ናይ ማርሽን ባንድ ይመፁ ስለ ዘለዉ ናብቲ መደብ ብሓንሳብ ንከታተል። ብመጀመርታ ስምክን ከተላለና። መጀመርያ ሽመይ ኣስቴር ስፔርስ ይበሃል። ተቐማጢ ማእኸል ከተማ። ኦኬ። ትምኒት መሓሪ፣ ተቐማጢ ማእኸል ከተማ። ዙፋን ተስፋይ ካብ ማእከል ከተማ። ኣዛሚት ሓጎስ ካብ ማእከል ከተማ። ሽመይ ኣልማዝ እስቲፋኖስ ይበሃል። ኣባል ራብዓይ ዙርያ ሃገራዊ ኣገልግሎት። ሎማዓንቲ ብምኽንያት ድሮ 20 ሰነ ኢና ዝተራኸብና ዘለና። ስለዚ 20 ሰነ ንኹላትና ከም ህዝቢ ማለት እዩ፣ እንታይ ሓደራ ተሰክመና ወይ እንታይ ሕድሪ ተረክበና? 20 ሰነ ከባድ እንድያ። 20 ሰነ ከዓ ብዙሕ ነገር እያ ተሰኪማ። ሕድሪ ስዋኣትና፣ ሕድሪ ስዋኣትና ከዓ ከቢድ። እሶም ብርሃን ሽምዓ ንዓና ብርሃን ሓሊፋ እኒኣ። በዓልቲ ነፃነት ሓሊፍናያ ዶ? በዓልቲ ነፃነት ናይ መን እያ? ድሕሪናስ ሕድሪ ስዋኣት ናቶም። ሕጂ ከዓ ዓባይ በዓል እያ፣ ከባድ በዓል እያ። ሕጂ ከዓ ኣብዛ ዘለናዮ ሰዓትን ኣብዛ ዘለናዮ ከዓ ንሶም ኣብ መሬት ትሕቲ መሬት ድኣ መንፈሶም ግን ምሳና እዩ። እቲ ሰማእታትና ከዓ ከቢድ እዩ ንዓና ረዚን። ጓል ኣንስተይቲ ኤርትራዊት ሲ ኣብ ማንም ዓለም ኣይትፈልጥን። ከም ጓል ኣንስተይቲ ኤርትራ ከዓ የላን። ማዕረ ኣሕዋታ፣ ማዕረ ኣሕዋታ ጎያ፣ ማዕረ ኣሕዋታ ተሰዊኣ፣ ማዕረ ኣሕዋታ ከዓ ሃገር ኣምፂኣ። መን ኣላ ከም ኣደ ኤርትራ? ኣደ ኤርትራ ንሳተን ሓሊፈን ተኪአን ከዓ ደቅና ከዓ እኒሄለዋ ከዓ ተተኪአን ደቅና ከዓ ካብ ዋርሳይ፣ ካብ ከኣሉ ናብ ዋርሳይ በፂሑ። ንሳተን እውን ከም እቲ ሕድሪ ናይ ኣዴታትን ሕድሪ ናይ እቶም መንእሰያት ደቅና ተኾኑ ሕድሪ ኣቦታቶም፣ ሕድሪ ኣያታቶም፣ እተን ናይ ሎም ደቅና መንእሰያት ተኾነት ከዓ ሕድሪ ኣዴታተን ተሸኪመን ከዓ እኒሄለዋ ከዓ ኣብዚ ሰዓት እዚ ከዓኒ ይምክታ ኣለዋ። ህዝቢ ኤርትራ እንታይ ምበልኮ ምስለኪ፣ ቅሰን እዩ። ቅሰን። ሰማእታትና ወትሩ ክዝከሩ እዮም ኣብ ልብና። ቅሰን። ምእንታና ኢሎም ዝሓለፉ፣ ምእንታና ኢሎም ህይወቶም ስኢኖም፣ ንዓና ነዚ ንፋስ እዚ ንኸነተንፍስ ኢሎም ህይወቶም ዝወፈዩ ደቅና፣ ኣሕዋትና ይኹን ሰብኡትና ይኹን፣ እዞም ደቅና፣ ናብ ደቂ ደቅና ከማን በፂሑ ኣሎ። ንሕና ከዓ ነዚ ነዞም ንኣሽቱ እንዳውረስና፣ ታሪኽ እንዳገለፅና፣ ሕድሮም ንምትግባር ከዓኒ በብዓቕምና ከዓኒ ስጋብታ ዘለና ነዘን ክእለት እንዳዘከርናዮም ሕድሮም እንዳተግበርና ንክንከይድ ከዓኒ በዛ ኣጋጣሚ መብፃዕና ንሕድሰሉ ዕለት እዩ ሎማዓንቲ። ልዕሊ ኩሉ ዘሐጉሰካ ግን እዚ ንፋስ እዚ ኣብ ማንም ኬድካ ኣይርከብን እዩ። ዕድለኛታት ኢና ንሕና። ከምዚ ኢልኪ ኣብዚ ኸድኪ ኸድኪ ዘወር ኢልኪ ብሰላም ተመሊስኪ ብሰላም ትኣትዊ ኣይመስለንን። ስለዚ ብጣዕሚ ዕድለኛታት ኢና። ሰላም ሃገርና ይዓቅበልና። ኤርትራዊት ጓል ኣንስተይቲ መግለፂ የብላን። ካብ ውሉድ ወለዶ ኣዴታትና፣ ዓባያታትና ታሪኻውያን እየን። ሸጥ መዓንጣ እየን፣ ኩሉ ግዜ ሰብ ታሪኽ እየን። ኣሕዋትና ድየን ብዕድመ ዓበይቲ ኣዴታትና ዝኾና ብጣዕሚ ቆራፃት እየን። ተዋጊአን ዘዋግኣ፣ ንስኻ ፅናሕ ኣነ ክሓልፍ እንዳበላ ነዚ ብርሃን እዚ ንኽንርኢ ዝገበራ ኤርትራዊት ጓል ኣንስተይቲ መዋዳድርቲ የብላን። እሞኒ እዘን ደቅና፣ ንስኻትክን ደቂ ደቅና ከዓ ኣሰር ኣዴታትክን ኣሰር ዓባያትክን ተኸቲልክን ሕድሪ ሰማእታት ናይ ደቂ ኣንስትዮ ክትግብራ ከዓ ተስፋ ንገብር። ዓብዪ ተስፋ ኣለና ንሕና። እንታይ ተራ ኢና ዘለና ንሕና ኸ? እንታይ እጃም እዩ ዘለና? እንታይ ሕድሪ ኢና ክንስከም ዝግብኣና? እጃምና ደኣ ብዙሕ ይጽበየና ኣሎ። ምኽንያቱ እዛ መስዋእቲ እዚኣ ኣንስተይቲ ይበለ ተባዕታይ ይበለ ኩሉ ሓሊፉላ እዩ እዛ ሃገር እዚኣ። ቅያሮም ከማን ብሃገራዊ ኣገልግሎት ብዋርሳይ ተተኪኡ። ሕጂ እውን ብኣኻትኩም ወለዶ ንኽትካእ ዝመጸ ጻብእቲ ከዓኒ ኣብ ጎኒ መንግስትናን ህዝብናን ከም ዘለና ነረጋግጽ። ኣባኻትኩም ወለዶ ኸዓ ዝዓበየን ዝገበለን ክኾነልና ሰላም ኮይኑሲ ኣባኹም ከማን እጃምኩም ንኸተበርክቱስ እላቦ። ክብሪ ሞገስን ስውኣትና፣ ዓወት ንሓፋሽ። መጀመርያ ስመይ ኤልዳ ዳንኤል ይበሃል። ካብ ቤት ትምህርቲ ይስሐቅ ተወልደመድህን መጺና። ንሕና 11th grade፣ 11-5 ንበሃል። ዙ 38 ሕጊ ሳዋ ንወርድ ዘለና ኢና። እዚ 20 ሰነ ንዓና ስምዒት ድማ ሕድሮም ተቐቢልና፣ ሕጂ እውን ከምቲ ሶም ንሃገሮም ጸኒዖም፣ ንሃገሮም ዝጸንዑ ንሕና እውን ሓለውቲ ሃገርና ንስለያ ኢና ተወሊድና፣ ንስለያ እዩ ምንባርና። ከምቲ ሶም ንሃገሮም ብዙሕ ዝገበሩ ንሕና እውን ኣብ ጎና ኣለና። መጀመርታ ሽመይ ሩፍታ ሙሴ ይበሃል። ዝመሃረሉ ትምህርቲ ከዓ ቤት ትምህርቲ ይስሐቅ ተወልደመድህን። ሕጂ ከም ስቱዲዮና ዘለኹም ምስ ናይ ቅላስና ኮይንና ናይ 20 ሰነ ክነብዕሎ፣ ንስዋና ከዓኒ እቲ ሕድሮም ከነትብረሎም ኣብዚ መፂና ኣለና። 20 ሰነ ንምንታይ እታ መዓልቲ እቲኣ ተመሪፃ? ኣብ 20 ሰነ ሲ ንምንታይ? ካልእ መዓልታት ነይሩ እዩ? ኣብ 20 ሰነ ሲ ዝበዝሑ ወተሃደራት ዝሞቱላ መዓልትስ ከምዚ ዝተመዝግቡላ ሲ 20 ሰነ እያ ነይራ። ከምኡ ከዓኒ ተመሪፃ። ዓቢ ሓቦ፣ እሶም ደም ከፊሎም ኣረኪቦምና ኣለዉ። ንሕና ከዓ ከምቲ እሶም ደረኳስ ካልእ ሃገር፣ ካልእ ዓባይ ሃገር ክንገብራ ኢና። ድኻም ኣይምተሰማዓንን፣ ዕጅብ ኣይምበለንን፣ ድኻም ኣይምተሰማዓንን። ከመይሲ ነዚ ህዝቢ እዚ መስዋእቲ። ሳህላይ ተኽለማርያም ተኸስተ እበሃል። በዚ ኣጋጣሚ ናይ 20 ሰነ እንተ ደኣ ኮይኑ፣ እቲ ፍሉይነቱ ንዓይ ዝረኣየኒ ካብቲ ቅድሚ ሕጂ ዝነበረ፣ ብዓቢኡ እቲ ሚኒስትሪ ምክልኻል ናይ ስፖርት ዝዓለመ፣ መስዋእቲ ዝኸፈሉ ኣብ ስፖርት ዝነበሩ ብዛዕባኦም ኣካይዱ፣ ነብሲ ወከፍ ሰብ ከኣ፣ ዝምልከቶ ኣካል ናይ ልምዓት፣ ናይ ማእቶት ከካይድ ውዒሉ። ኣነ ኸማን በታ ናተይ ዓቕሚ ማለት እዩ፣ ካብቲ ወተሃደራውን፣ ካልእ ቁዘማን ውፅእ ኢልናስ ንልምዓት ዝምልከት ናተይ ንእሽተይ ፕሮጀክት እዛ ዝረኣኹሞ፣ ታሽሙ ገይረ ማለት ነቲ ህዝብስ ካብቲ፣ ካልእ ዝነበረስ ቁሩብ ኣውፅእ ኣቢልና ኣብ ናይ ልምዓት እንታይ የካይድ ኣሎ? መስዋእቲ ናይቶም ኣሕዋትናን ብጾትናን ኣቦታትናን ሲ እዚ እቲ መስዋእቲ፣ እዚ ልምዓትን እቲ ዝካየድ ዘሎ ናይ ሃገራዊ ማእቶትን ቁሩብ ናብኡ ኣዘንቢልና፣ ቁሩብ ፍሉይነት ብኡ ተራእዩኒ። እዛ ፕሮጀክት ኸኣ፣ ንዓ እየ ኣዳልየያ። ፊድባክ ናይ ህዝቢ ግብረ መልሲ ኸኣ ጽቡቕ፣ ተሰሚዕዎ ማለት እዩ። እታ ፈልሲ ምትካል እንታይ ትርጉም ኣለዋ ንዓና? ፈልሲ እንታይ ድዩ? እቲኦም ዝሓለፉ ሰማእታት ሃገረ ኤርትራ ንኽትለምዕ፣ ንኽትምዕብል እዩ እቲ ዕላማ። ንሕና ኸኣ ኣብ ትሕቲ ሰሓለ ሰሃራ ስለ ዝኾንና ለይትን መዓልትን ክንግርብ ኣለና። መንግስቲ ኤርትራ ኸኣ እዚ ኣብ ግምት ኣእትዩ እዩ እቲ ንልምዓት ጸቒጥሉ ዘሎ። ህዝቢ ኸኣ ተረዲእዎ ኣሎ። ዓመት ዓመት በቲ ብዝሕና ሓንቲ እንተ ደኣ ተኺልና ኣብ ሓጺር ግዜ ህዝቢ ኤርትራ ናብ ገነት ክቕይራ ምዃኑ በዚ ኣጋጣሚ ክገልጸልክ እደሊ። ብጣዕሚ ጽቡቕ። ሓራይ፣ ኣብ ልዕሊኡ ድማ 20 ሰነሲ ንምንታይ 20 ሰነ ኣብዛ መዓልቲ እዚኣ ክትበዓል ተመሪጻ? እሱ፣ በቲ መንግስቲ ኤርትራ ወይ ህዝባዊ ግንባር ዝወጠኖ እዛ 20 ሰነ ኣብ ከቢድ መስዋእቲ ፍሉይ ዝተኻየደላ ስለ ዝኾነ ህዝባዊ ግንባር ከኣ ብኡ መጠን ንዓኣ መሪጽዋ፣ እቲ ህዝቢ ከኣ ተቐቢልዎ፣ ይቕጽል ኣሎ። ንዝመጽእ ወለዶ እውን ብኡ ቅጽል እዩ እቲ ናይ መንግስቲ ኤርትራ ታሽሙ፣ ህዝቢ እውን ተቐቢልዎ። ሓራይ፣ ብምኽንያት እዛ 20 ሰነ፣ ከተተሓላልፎ ትደሊ መልእኽቲ እንተሎ? ጽቡቕ ኣለኺ። ንሕና ምቑዛምን ምብካይን ኣይኮነን። ምኽንያቱ፣ ትፈትዎ ንትደልዮ ነገር ትፈትዎ ንብሉጽ ነገር ብሉጽ፣ ወጊ ከፊልካ ኢኻ ትረኽቦ። ስለዚ እዞም ብሉጻት ዝሓለፉ፣ ደቅናን ኣሕዋትናን ከኣ ነዚ ክውን ሃገረ ኤርትራ ክውን ንምግባር እዩ። ስለዚ ዝኾነ ይኹን ሰብ ንኽንቁዝም፣ ንኽንሓስብ ኣይኮነን፣ ንኽንሕጎስ፣ ሃገርና ንኽንሃንጽ፣ ዝያዳ ካብ ዘለናያ ምዕባለ ንኸምጽእ ስለ ዝኾነ፣ ነብሲ ወከፍ ኤርትራዊ ኩሉ ግዜ ብውሽጡ ሕጉስን ደስተኛን ኮይኑ ንዝመጽእ መደቡ ሰሪዑ፣ ክብሪ ሰማእታትን ሕድሪ ሰማእታትን ከተግብር እየ ዝላቦ። መጀመርታ ኣነ ሽመይ ሲልቫና ጌታቸው እበሃል፣ ቤት ትምህርቲ ባሕቲ መስከረም። ሽመይ ኢናም ሳምሶን እበሃል፣ ኣብ ዝመሃረሉ ቦታ ከዓ ባሕቲ መስከረም እዩ፣ ዕድመይ ከዓ 14 እዩ። እሺ፣ ሎማዓንቲ እንታይ እቲ መዓልቱ? ሎማዓንቲ 20 ሰነ። እወ፣ 20 ሰነ ሕጂ እንታይ ኢና ንገብረሉ መዓልቲ? ሽምዓና ንውልዐሉ፣ ዝኽርና ንዝክረሉ፣ ዝኽሪ ሰማእታትና ንሕበነሉ፣ ንሕበነሉን ንዝክረሉን ግዜ መዓልቲ እዩ። ጽቡቕ፣ ብጣዕሚ ጽቡቕ። ሕጂ 20 ሰነ ንኸነኽብር እንታይ ንገብር? ሽምዓ ንውልዕ፣ ሓቀይ ዶ? ሽምዓ ምውላዕ እንታይ ትርጉም ኣላታ? ሽምዓ ማለት ከም ሰማእታትና ንዓና ኢሎም ንሳቶም እንዳነብዑ ንዓና ብርሃን ዝኸፈሉ ማለት እዩ። ከምቲ ሽምዓ እንዳነበዐት ንሳ ንዓና ብርሃን ትበና፣ ከምኡ ማለት እያ ሽምዓ ንዓና። ከምዛ ዝበለቶ ሓፍትና ዋላ ከምኡ ማለት እዩ። እሶም ተደይ ከምዚ ገይሮም በጃና ተደይ ይኾኑላስ ኣብዚ በዓል እዚ ከምዚ ጌርና ኣይምተሳተፍና ነይርና። እዞም ስውኣትና እንታይ ሕድሪ ንዓና ኣሰኪሞምና? እንታይ ስምዒት ኣለና? ስውኣትና ንዓና ዓቢ ሕድሪ እዮም ኣሰኪሞምና። እዛ ሃገርና ከመይ ጌርና ጽባሕ ንግሆ ንሕና ተማሂርና ነዛ ሃገር ንሕና ከመይ ጌርና ንከናኸና፣ ፍልጠትና ነዕብየሉ። ስለዚ በዚ ኣጋጣሚ እዚ ንሕና ድማ ኣብ ዝለዓለ በጺሕና ናይ ሃገርና እጃምና ከነበርክት ከም ዘለና እዩ። ንዓና ከምዚ ገይሮም ስለ ዝገበሩና፣ ከምዚ እንታይ ክንገብር ከም ዘለና ንሃገርና ከነበርክት እቲ ተማሂርና ኣብዚ ብጻሕ በጺሕና ንዓና ኮይናስ ንህዝብና ክንከውን እዩ ከምዚ ገይሮምና። ብጣዕሚ ጽቡቕ። ሕጂ ንሕና ኸ ንዕኦም ንኽንፈድዮምሲ እንታይ ክንገብር ኣለና? ኣብ ትምህርትና ዝያዳ ኣብ ትምህርትና ክንምዕብል ከም ዘለና፣ ከምኡ ድማ ኣብ ስነ ስርዓት፣ ኣብ ስነ ጥበብ፣ ኣብ ካልእ ማለት ክንነፍዕን እጃምና ክነበርክትን ከም ዘለና። ኣብ ኩሉስ ክንሳተፍ ከም ዘለና፣ ከነበርክት ከም ዘለና። ጽቡቕ፣ ብጣዕሚ ጽቡቕ። የቐንየልና። ኣይምሰልቸወንን ነይሩ እናሻዕ መስዋእቲ። እንታይ እሞ ሰብ እንዶ ኮይነ ንኸይመላለስ ሕጊ ተፈጥሮ ተቐይደ። እንታይ እሞ ሰብ እንዶ ኮይነ ንኸይመላለስ ሕጊ ተፈጥሮ። ኣነ ቴድሮስ ይበሃል። ዓወት መልኣከ። 20 ሰነ መጀመርታ ነቶም መላእ ኤርትራ ዝሓለፉ ኣሕዋትና መንግስተ ሰማያት የዋርሶም። ንዓና ንኤርትራውያን ከኣ ሰላምን ቅሳነትን ሂቦም ከኣ ብሳልኦም ከኣኒ እፎይ ኢልና ንነብር ኣለና። እቲ እፎይቶም ከኣኒ ኩሉ ህዝቢ ኤርትራ ከምዚ ንሪኦ ዘለና እዩ። መግለጺ እውን ሓጽረኒ ቃላት። ብዝበለጸ ግን ሰማእታትና ይቕሰኑ ብዘለዎ ከምቲ ቀሲንናዮ ዘለና እግዚኣብሔር ኣምላኽ ከኣ ንዓና ከኣ ጸጋ ጥዕና ሂቡ መላእ መንፈስ እግዚኣብሔር ኣምላኽ ቅሳነት ክህልዎም ከኣ I hope so። ከምቲ ዝበልክዮ 20 ሰነ ካብ ዓመት ናብ ዓመት እቲ ረዚን ዝኾነ ዝኽሪ ሒዙ ሕድሪ ደሰክመካ ኮይኑ፣ ካብ ዓመት ናብ ዓመት ድማ እቲ ወራሲ ሕድሪ ዝኾነ እንዳረኣየ እንዳተተኻኸአ እንዳተተኸአን ዝኸደሉ ድሕሪ 24 ጉንበት ቀጺሉ ዝመጽእ 20 ሰነ ን24 ጉንበት ዘምጾ ከም ምዃኑ መጠን እቲ ንእሽተይ ወለዶ ድማ ነቲ ሕድሪ ተሸኪሙ ካብ ዓመት ናብ ዓመት ዘብጽሖ ብምዃኑ እቲ ተወራራሲ ክሳይ ዘብለካ ምዃኑ እዩ ዝርዳእ። 20 ሰነ፣ ኢንፋክት ድሕሪ 24 ጉንበት ትበዓል እኳ ተኾነት ከም ጥኽሪ ግን እቲ ዝበዝሐ መስዋእቲ ዝተኸፈለላ ኣብ ስፔሻሊ ከዓ ኣብ ሻድሻይ ወራር ዝበዝሐ መስዋእቲ ዝተኸፈለላን ብድሆ ህዝቢ ኤርትራ በዲሁ ዝወፀላን ስለ ዝኾነት ዝያዳ ተመሪፃ እያ ትበዓለላ ማለት እዩ። ገረብ ምትካል ከኣኒ ነቶም በቲ ሱሮም በቲ ዝወሓዘ ደሞም ንዕኦም እናዘከርና ብኦም ጸሊልና ከም ዘለና ብመንፈስ ምሳና ከም ዘለዉ ንፈልጥ ማለት እዩ። ምክንያቱ እቲ ጠሊ ናቶም ወይ እቲ ራሕሲ ናቶም ንዓና እንታይ እዮም ገዲፎምልና ከይዶም? ስየ እዮም ገዲፎምልና ከይዶም። እዚ ስየ ናቶም ከዓ ንዓና ኣጽሊሉ ንመላእ ሃገርና ከዓ ሰላም ዘስፈነ ስለ ዝኾነ ልዕሊ እቲ ተኽልስ የለን። ተኽሊ ወይኒ እዮም ገይሮምልና ከይዶም ንዓና፣ ወይኒ ስለ ዝኾኑ። ትርጉም ናይ ሽምዓ፣ ሰማእታትና ከም ሽምዓ ንዓና ብርሃን ሂቦም፣ ንርእሶም ከም ሽምዓ መኺኾም ንዓና ብርሃን ዝሃቡና ከም ምዃኖም መጠን፣ ተምሳል ናቶም ሽምዓ ሒዝና ንዝኽሪ ናቶም፣ ነቲ ከም ሽምዓ በሪህኩም፣ ከም ንዓና ከም ሽምዓ መኺኽኩም ንዓና ብርሃን ዝሃብኩምና ኢልና ንዝክረሉን ኣብነት ተምሳል ጌርና ነብለሉ እዩ እቲ መግለጺ ናይ ሽምዓ። 20 ሰነ ዘሰክመና ሕድሪ እቲ ረዚን እዩ። ምኽንያቱ ኩሉ ግዜ 20 ሰነ መስዋእቲ እንተዘይክፈል 24 ጉንበት ኣይመጸን። 24 ጉንበት እንተደይመጺኡ ድማ መስዋእቲ ኣይትዝክርን፣ ካልእ ምዕባለኻ ንናጽነትካ ኣይተስተማቕሮን። ስለዚ እቲ መስዋእቲ ነቲ ናጽነት እዩ ኣምጺእዎ። 24 ጉንበት ብዓቢ ክንጽምብሎ ከለና፣ 20 ሰነ ድማ እቲ ንዕኡ ንኽመጽእ ዝተኸፈለሉ ዋጋ ዝረዘነ መስዋእቲ ተኸፊሉ ዘምጽኦ ስለ ዝኾነ፣ ካብ ዓመት ናብ ዓመት እቲ ዝኸይድ ዘሎ እቲ ተረካቢ ሕድሪሲ፣ ነቲ ንጽምብሎ ዘለና በዓላትናስ ሱር ናቱ ምዃኑ ተረዲኡ፣ ን20 ሰነ ብኸቢድ ክዝክሮን ሓላፍነት ከኣ ክወስደሉ፣ ሓላፍነት ክስክሙን፣ ሓላፍነት ዘሰክም ሕድሪ ምዃኑ ተረዲእዎስ፣ ንዕኡ እንዳተወራረሰ፣ እንዳተወራረሰ ከይድ እየ ዝላበዎ። ልክዕ ንሱ እዩ። እዚ ከምዚ ኩሉ እዚ ህዝብና፣ ደቅና፣ ብምልእና ህዝቢ ኤርትራ ኣብዚ ጥራሕ ዘይኮነ ኣብ ዓለም ፍሉጣት ኢና። ሕጂ ነዞም ሰማእታትና ንምዝካር፣ እዞም ኩሎም ቆልዑት ትሪኦም ዘለኹም፣ ነቲ ሕድሪ ንኽወርሱ ካብ ብቑል ኢሎም እንተ ደኣ ፈሊጦሞ፣ ንዘንቲ እለት ማለት እዩ፣ ንውሉድ ወለዶ ስለ ዝሳገር፣ ብኸምዚ ኸኣ ንሕና ተዘይኣውሪስናዮም፣ ማንም ደውርሶም ስለ ዘየለ እናበልኩ ዘረጋዕቱ ማለት እዩ። ብሓፈሻ ንህዝቢ ኤርትራ ብምኽንያት 20 ሰነ፣ ዘለኣለማዊ ዝኽሪ ስውኣትና፣ ነቶም ነዚ ክነብል ዝገበሩና ሰማእታትና እንዳዘከርና፣ ናብዚ ዘብጽሓና ድማ ንልዑል ኣምላኽና ነመስግን። ሓራይ፣ ምስ ሽምኩም ተላልዩና ዶ? ኣሜን ሜሮን በሃል። ዳና ኣንድሪው። ነቢ ኢሳያስ። ኣሎና። እሰይ። ሕራይ፣ እዞም ደቂ ሎማዓንቲ እንታይ እዩ? 20 ሰነ። እስከ ዓው ኩላትኩም። 20 ሰነ። 20 ሰነ እንታይ እያ? መዓልቲ ስውኣት። ብራቮ። መዓልቲ ስውኣት እንታይ ማለት እዩ? ነቶም ንዓና ከምጽኡ ዝተሰውኡ ስውኣት ንምዝካር ዝግበር በዓል። 20 ሰነ ከመይ ጌርና ኢና ነብዕሎ? እንታይ እንዳገበርና ነብዕሎ? 20 ሰነ ከይሰሓቕና፣ ነቶም ስውኣትና እንዳዘከርና፣ ሽምዓና ወሊዕና፣ ነቶም ስውኣትና እንዳዘከርና ነብዕሎ በዓል። ስለምንታይ ኢና ሽምዓ ንውልዕ? ነቶም ዝኽሪ ሰማእታትና ንዕኦም ዘኪርና ክንሓዝን ስለ ዝግብኣና፣ ሽምዓ ከኣ መግለጺ ናይ ሓዘንና። ሽምዓ ደኣ መግለጺ ሓዘን ድዩ? ብርሃን ድዩ? ይኹን ግን ንሓዘንና እሶም ከማኒ እሶም ኣብ ሓዊ ስለ ድበኣሱ ነበሩ፣ እቲ ብሽጉጥ ስለ ድበኣሱ ነበሩ ሓዊ፣ ንሕና ከኣኒ ብኸምኡ ንዝክረሎም ከምዚ ዳገበርና። ስለዚ 20 ሰነ ንዓና እንታይ ሕድሪ የሰክመና? ንሕና ከም ህፃናት እንታይ ክንገብር ኣለና? ናቶም ዝኽሪ ክንዝክር ኣለና፣ ንዕኦም ከኣ ከነኽብሮም ኣለና። ንዕኦም ከነሐጉስ ከ እንታይ ክንገብር ኣለና? ንዕኦም ከነሐጉስ ትምህርቲ ክንነፍዕ ኣለና። እዚ ነቲ በዓሎም ብግቡእ ከነኽብረሎም ኣለና። ክንዝክሮም ኣለና። ንዓና ስለ ዝተሰውኡ፣ ንዓና ክብሉ እዛ ብርሃን ፀሓይ ንኽንሪኣ ንዓና ስለ ዝተሰውኡልና ክንዝክሮም ይግባኣና። ንዘልኣለም ይኹን ቤተይ በዓቲ፣ ኣይምሰልቸወንን ነይሩ እናሻዕ መስዋእቲ። እንታይ እሞ ሰብ እንዶ ኮይነ፣ ንዘይመላለስ ሕጊ ተፈጥሮ ተቐይደ። እንታይ እሞ ሰብ እንዶ ኮይነ፣ ንኸይማ ኣነ ኣዶናይ ዳንኤል ዝበሃል ካብ ቤት ትምህርቲ ሓላየ። ኣነ ሳሙኤል ገዛ ይበሃል ካብ ቤት ትምህርቲ ሓላየ። ወላ ኣነ ኣቢነር ቴድሮስ ይበሃል ካብ ቤት ትምህርቲ ሓላየ። ወላ ናይ ንኡስ ዞባ ገንጀረት። ሎማዓንቲ ብምኽንያት 20 ሰነ ኣብ ዝተፈላለየ ንጥፈታት ተዋፊርኩም ውዒልኩም። እንታይ ዓይነት ኣበርክቶ ጌርኩም ሎማዓንቲ? ናይ መሪሕ ኢና ንብሎ ብነቲ ናይታ ሽሙ ኣብ ቅድሚ፣ ብመሪሕ ኢና ንብሎ ኣብ ቅድሚ ህዝቢ መሪሕና ማለት እዩ። ቅድሚ ቀዳማይ ዙርያ መሪሕና ታሽሙ ንመጽእ ማለት እዩ ኣብ መንገዲ። ካልእ ከኣ ኣብዚ ኸኣ ነቲ ህዝቢ ናብ ማእከል፣ ናብ ታሽሙ፣ ናብ ስቴጅ ከይዲብካ ከቢብና ንሕልዎ ማለት እዩ። ሕድሪ ናይ እቶም ተሰውኡስ ኣለና መበሊ። ካልኣይ ነገር ከኣ እዛ ሃገር ብነጻ ወይ ብቐሊሉ ከምተን ካልኦት በዓለን ናጽነተን ተኣዊጅለን ዝተዋህባ ዘይኮነ፣ 30 ዓመት ኲናትን ልዕሊ 85,000 ንምምጻእን ንምዕቃብን ናጽነት ማለት እዩ። እዎ፣ ደም ዝፈሰሳ ስለ ዝኾነት ሓደራ ናይ ስውኣትናስ ኣለና መበሊ። መዘኻኸሪ 20 ዓመት መዘኻኸሪ፣ ብሓጺሩስ መዘኻኸሪ። ስለዚ፣ ነዚ ሕድሪ ዝተሰኪምና ከም መንእሰያት መጠን እንታይ ኢና ክንገብር ዘለና? እዚ ሕጂ ብፍልይ ዝበለ ኣበዓዕላስ ክንጽበል ክኽእል ኣለዎ። ንዓመታ ብኩሉ ህዝቢ ኤርትራ ብሓጺሩ ማለት እዩ። ኣብ ዘዘለዎ ምምሕዳራሲ ክበዓል ክኽእል ኣለዎ ማለት እዩ። ቢኮዝ እዚ ዘለናዮ ሲ፣ እዚ 20 ሰነስ ከቢድ እታ ዝበሃል ከቢድ ሰኸም ተረዲእና። ስለዚ ክነብዕሎ ክንክእል ኣለና ማለት እዩ። 65,000 ሰዊኦሞስ ቀሊል ኣይኮነን። ስለዚ ንሕና ኣለና፣ ነዚ ዝመጽእ ወለዶ እውን ክነመሓላልፎ ንክእል ኣለና ማለት እዩ። እንደ፣ ኣነ እኮ ከም ዝሓስብ ኣብ 20 ሰነ ብዙሕ ስውኣት ዝተሰውኡላ ግዜ ከይትኾን ኢለ እየ ኣነ ዝሓስብ። ብኸምኡ እየ ኣነ ከማን ዝፈልጣ። ሕጂ ኣብ ኩሉ እኮ ተሰዊኦም እዮም፣ ግን እታ 20 ሰነስ ብፍሉይ ህልቂት ዝተፈጸመላ ኢልና ንሓስብ። ኢና ኢና ዝፈልጣ ኣነ። ብፍላይ ኣብ ሻድሻይ ወራር ዝበዝሑ ኣብ ሻድሻይ ወራር ዝተሰውኡላ፣ እዎ። ፈልሲ ገለ ከ ብሽም ስውኣት ትተኽሉ ዶ? ግራት ፈልሲ። ማይ ደምነት ዓመታዊ ንወጽእ ነርና ኢና። ወላ ኣብ ቤት ትምህርቲ፣ ወላ ኣብ ናይ ማእቶት እውን ንወጽእ ኢና። ብስነ ስርዓት ፈልሲስ ንገብር ኢና። ዘለዉ ኣግራብ እውን ንከታተል ኢና። ብዙሕ ግዜ ሕጂ ገረብ ስውእ ኢና ንስሚ፣ ሓቂ? ስለምንታይ ኢና ፈልሲ ወይ ገረብ ብሽም ገረብ ስውእ ኢና ንተክል? ንስኹም ትሓስቦ ማለት እዩ። እንታይ ኢልካ ትሓስብ? ገረብ ስውእ ክበሃል ሰሚዕኩም ኣለኹም፣ ሓቂ? ብዙሕ ግዜ ወላ ገረብ ስውእ ኢሎም ይጽሕፉ እዮም። ገረብ ከም መዘከርታ እንዳበልናስ ወላ 20 ሰነ እውን ብብዝሒ ገረባት ትትከል እዩ። ስለምንታይ ኢልኩም ትሓስቡ? ኣነ እኮ እንታይ ትመስለኒ መሲልኪ፣ ከምዚ እቶም ስውኣት ከምጽኣቱ ኮይኖም ነዛ ናጽነት ከም ሰምዖ እንደበዓልናስ፣ ነቲ ናጽነት ከምጽኡ ኤርትራ ጥራይ ክትኮን ዘይኮነስ፣ ወላ ልምዕቲ ኤርትራ ንክትከውን ኢሎም ዝተሰውኡ ክብለና ውዒሎምስ፣ ሕጂ ንኸምኡ ኢላ ኣነ ሓስባ። ወላ እታ ሽምዓ ንውላዓላ ከማን፣ እቶም ህይወቶም እንዳኸፈሉ፣ እንዳነደዱ፣ ንዓና ብርሃን እንዳሃቡ፣ እሶም እንዳጠፍኡ ምጸልና ኢና ምሽ? ካልኣይ በቲ ኸኣ ናይ ልምዓት ከኣ ኢልና። ሕጂ ኣነ ከምኣ ኢለ ግምት ማለት እዩ። ኮሊኮ ኮሊኮ ንሳ እታ ሓሳብ። ስለዚ ብምኽንያት 20 ሰነ ንኸተመሓላልፎ ትደሊ መልእኽቲ ተልዩ፣ ንመንእሰያት ድዩ ንዓበይቲ ድዩ ገለ ብሓፈሻ ንመን መልእኽቲ ከተመሓላልፎ ትደሊ? እንታይ ዓይነት መልእኽቲ ከተመሓላልፎ ትደሊ? ኣነ እኮ ነዞም ሕጂ ዘለና መናእሰይ ኢና ንደሊ። ማለትሲ፣ ቀሊል ዋጋ ኣይኮነን መጺኣ እዛ ዓዲ፣ ብኖርማል ኣይኮነን፣ ብኖርማል ብትኳቦ ኣይኮነት መጺኣ ዘላ፣ ብናትና ጻዕሪ እዩ። ወላ ኣብቲ ናይ ብልጽግና ንኸዶ ዘለና ከማን ብናትና ካብ ናይ ውሽጥና ከምዞም ደቂ ጸናሕና ናይ ገረብ እናተኸልና ገለመለ ስጋብ ሕጂ 34 ዓመት ኣከባቢ ኮይኑ ኣሎ ካብ ናጽነት ካብ ንኸውን። ኩሉ ካብ ናትና እዩ። ነቶም ስውኣት ከኣ እንሻላ ከምዚ ኣለና መበል፣ ከምዚ ክብሎ ዝጸንሐ ኣለና መበል ክትኮነና። እዚኣ ከም ሓደራ ንሕዛ ንደሊ ማለት እዩ። ነቶም ሕጂ ንኣሽቱ። ኦኬ። እዚ 20 ሰነ ሲ ግድን እዩ። እንታይ ክብል ይደሊ ሕጂ ኣነ፣ ሓርበኛታት ምስ ማለት ስውኣትና ሲ እዚ ቀሊል ኣይኮነን እቲ ዝኸፈሎ። ስለዚ ንዑ ብምዝካር ንኹሉ መንእሰይ ጎስጊስካ ከብዕሎ ከም ዘለዎ፣ ኤንደን እቲ ተኸፊሉ ዘሎ ዋጋ ርሳዕ ከም ዘለዎ ብቐሊሉ ከዘኻኽር ፈቱ ማለት እዩ። ኣነ በዛ ወገነይ ስውኣትናስ ጽርግያ ናይ መጻኢ ናይ ኤርትራስ ጀሚሮምና እምበር ኣይወድዎን። ባዕልና ክንቅጽሎ ከምዚ ምሻሎ ከምዚ ብቐሊሉ ከም ዘይመጽእ ዘይፈልጥ ኤርትራዊ ኣሎ ይብል እየ በዛ ወገነይ። ሕጂ ተጊህካ ሰሪሕካ ንሃገርካስ ከተማዕብል ከምዚ ምሻሎ ከምዚ ሕጂ ናይ ሶሻል ሚድያ ገለገለ ወይ ብኻልእ ካብ ትምህርቲ ኣዲክትድ ገለገለ ዝገብር ነገራት ኮላ ሃሎ ነታ ሃገር ግን ቀዳምነት ትሰራዕ እዩ ዝብል በዛ ወገነይ። ዙርኩም ዶ ሓለውቲ ባሕርና? ሓደ፣ ክልተ፣ ሰለስተ። ዙርኩም ዶ ሓለውቲ ባሕርና? ቅሰኑ ሰማእታትና፣ ኣለና እያ ንሃገርና። ቅሰኑ ሰማእታትና፣ ኣለና እያ ንሃገርና። መጀመርታ ሽመይ ኣረም ኣብርሃም በሃል። ሆሳዕና ኣብርሃም በሃል። ኦኬ፣ ንስኽን ከ? ባትሴባ ብስራት በሃል። ሄራን ምሕረተኣብ። ኦኬ፣ ጽቡቕ። ሎማዓንቲ ብምኽንያት 20 ሰነ ኢና ዝተራኸብና ዘለና፣ ብምኽንያት ድሮ 20 ሰነ። ስለዚ 20 ሰነ እንታይ እያ? እንታይ መዓልቲ እያ? ብዛዕባ ናትና ማርቲርስ ዝዝክረሉ መዓልቲ እዩ። መዓልቲ ስውኣት። መዓልቲ ስውኣትና ንዓና ክብሉ ዝኸፈልዎ መስዋእትን ካልእ ከዓ ንዝክር። ኣነ 20 ሰነ ጽቡቕ ርእዮ። 20 ሰነ ክበሃል ከሎ ስውኣትና ብኣና ዝሞቱ ናጽነት ዘምጽኡ እዮም። ንዝክረላ መዓልቲ እያ። ጽቡቕ። ስለዚ 20 ሰነ ዓመት ዓመት ከነብዕላ እንከለና እንታይ ሕድሪ ተሰክመና? ሕድሪ ናይ ኣቦታትናስ ናባና ክወርድ ከም ዘለዎ፣ ንሕና ክንስከሞ ከም ዘለና፣ ልክዕ ንኣብነት ከምዚ ዘብዕልዎ በዓል ንሕና ከነብዕሎ ከም ዘለና። ኣነ ናቶም ሕድሪ ተሰኪምናስ፣ ንሕና ነቲ ሕድሪ ተቐቢልናሲ፣ ንሕና ከም ነጸንብሎ፣ ከም ናቶም ኬንናስ ከነብዕሎ ከም ዘለና። 20 ሰነ ንዓይ በቃ ህይወቶም ከፊሎምሲ ሃገር ዘጽንሑለይ እንድያ፣ ሓላፍነት ንኽቕበለላ ኸዓ ዓመት ዓመት ናብዚ ቦታ ዝመጽእ ማለት እዩ። ሓላፍነት ናይ ሃገረይ ዝቕበለላ እዛ። ኩሉ ዓመት ዓመት ከይና ናብቲ መቓብር ሃርበኛ ዝበሃል ኣብኡ ኮይና ማይ ከንስቲ ኣብኡ ዘሎ ክስታይ ክንኣልየሎምን ሽምዓ ወሊዕና ኸዓ ጽቡቕ ቅድሚኡ መዓልቲ ኸዓ ሽምዓ ክንውልዕ። ልክዕ ከምዚ ዝበሎ እዩ፣ ከምኡ ክንገብር ኣለና። ኣብ በዓልቲ ናጽነት ከኣ ኣብ ባሕቲ መስከረም መጺና ሽምዓ ክንውልዕ ግባእ። ከመይሲ ነዚ ህዝቢ እዚ መስዋእቲ። ዘይመላለስ ሕጊ ተፈጥሮ ተቐይደ። እንታይ እሞ ሰብ እንዶ ኮይነ ንኸይመላለስ ብሕጊ ተፈጥሮ ተቐይደ። ዳባሃክዎም ምትሰይ ተኾኒነ። ስለዚ ገዝመይ ዕልልታ ደኣ እምበር ንብዓት ናይ